أبز زلخمو سلامتنا تقبلوا زخبركم من استفتهم من تخاطلتنا بحفشة أفكار تقدم مشكلة دم بفلاي سلامنا عقم يخون سينما سمرة كابيزي رابيزي حينا للنار فلتت حبوز دستا صحاب سني تروفتا نفسد النهار سينما سمرة لمون كم تقلبكم متن إيرتراويان بروفيشنال تقدمتي أبينوت ناي وصاي غانتاتاتي قدادمو لو زدسس مدف حيزنا لكم قريبنا لنا منጭ تحستنا دما أقدمنا كنحبركم برو سايكلين ستاتس مخانو كنገልጽ لكم نفتوم دقيمنا برخم كتتال بأولمبيكاوي تقدر ماي دانيال تخلى هيمانوت كنفلم دانيال أب ساعة زي مس زخونة يكون ناي دق جانتا أيت أوت نزلوا ترازي كونس كاب زخونة يكون ود درات عرفوا خمسة اللي يزحبر اتمغنيات مس بزحي أب كده مشكلتات أنحن زلوا وعد من أب قمتي أتيخا أب بقعت كلو زي مخالون أب فدرشين كده مشكلة أرترا دما تتأمبيرون عقم سبورت هاجرنا أب ممعبال كلو زغل ترى أب قمتي أتيخا أب ساعة زي تغلى كاب زخونة يكون ود درات سأل يركب أب ቻምፒዮን ኤርትራ ክሳተፉን ከለውን ክብር ናይዚ ሃገራዊ ቻምፒዮን ንምሕላው ንኣማተር ተቃዳድምቲ ድማ ክፈጥረሎም ንዝኽእል ሓይልን ሞራል ምትብባዕን ርዱእ ብዝኾነ ምኽንያት እዩ ናብ ውድድር ኣቕኒዑ ነይሩ ዳንኤል ኣብ 2008 ብወግዒ ናይ ፕሮፌሽናል ጉዕዞ ኣብ ዝፈለመሉ ግዜ ምስ ኣሞረ ቪታ ማክዶናልድ ዝተባህለት ጋንታ ምስ ጀመረ ክሳብ 2010 ምዛ ጋንታ ድሕሪ ምጽናሕ ናብ ቸርቬሎ ዝተባህለት ጋንታ ክሰጋገር ክኢል እዩ ምዛ ጋንታ እውን እንተኾነ 2 ዓመት ጸኒሑ ኣብ 2012 ናብ ኦሪካ ግሪን ኤጅ ተጸምቢሩ ምዛጋንታ ብሙኻን ዝተፈላልዩ ዓወታት ድሕሪ ምጉንጻፍ ድማ ኣብ 2014 ናብዛ ዝበዝሑ ኤርትራውያን ተቃዳድምቲ ኣብ ፈለማ ናይ መሰልጠን ማእከል ዩሲአይ ዝጽምበርዋ ጋንታ ኤምቲኤን ኩቤካ ተጸምቢሩ ቀጺሉ ናብ 2014 ናብ ጋንታ ዳይሜንሽን ዳታ ድሕሪ ምስግጋር እዩ ሕጂ እውን ዳንኤል ነቲ ኣብ ዝተጸምበረ ነፍስ ወከፍ ጋንታ ዝጸንሖ ልሙድ ናይ 2 ዓመት ጻኒሒት ብምግባር ውዕሉ ከናውሕ ኣብ 2018 ናብ ጋንታ ኮፊድስ ተጸምበረ ዳንኤል ናይ ሞዳታ ዝተጸምበረ ጋንታ ኮፊድስ ኮይና ምዛ ጋንታ ዝተፈላልዩ ዓወታት ተጓናጺፍ እዩ ዳንኤል ኣብ ቱር ዲ ፍራንስ 2 ግዜ ኣብ ጂሮ 1 ግዜ ኣብ ቮልታ ስጳኛ ድማ 2 ግዜ ብሓፈሻ ውጽኢት ድማ 5 ናይ ግራንድ ቱርስ ዓወት ክሕዝን ከሎ ኣብ ናይ ሓደ መዓልቲ ውድድራት ድማ 15 ግዜ ክዕወትን ኣብ ናይ ክላሲክ ውድድር 6 ግዜ ተዓዋቲ ክኸውን ዝበቕዐ ብሉጽ ተቀዳዳማይ ሃገርና እዩ ናትናኤል ብርሃነ በተመሳሳሊ ኣብ 2013 ዓመት ናይ ፕሮፌሽናል ጉዕዞኡ ካብ ዝፍልም ምስ 4 ጋንታታት ተሰሊፉ ተወዳዲሩ ንሰን ድማ ኣብ 2013 ናብ ዩሮፕ ካር ምስ ተጸምበረ ድሕሪ 2 ዓመት ጻኒሒቱ ድማ ኣብ 2015 ናብ ጋንታ ኤምቲኤን ኩቤካ ተጸምበረ ኣብዛ ጋንታ 1 ዓመት ድሕሪ መጽናሒ ድማ ኣብ 2016 ናብ ዳይሜንሽን ዳታ ክሰጋገር ኪሉ ምዛ ጋንታ እውን ሕጂ ን3 ዓመት ድሕሪ መጽናሕ ኣብ 2019 ናብዛ ናይ ሞዳታ ጋንቱ ዝነበረት ክለብ ኮፊድስ ተሰጋገረ ኣብዚ መዳይ ዳንኤል ናትናኤልን ዝተጻወተለን ናይ ሓባር ጋንታታት ብዙሓት ምዃነን ይዝርዳእካ እዞም ተቀዳድምቲ ኣብ ኤምቲኤን ዳይሜንሽን ዳታ ከምኡን ኮፊድስ ብምዃን ዝተፈላልየ ዓወታት ተጓናጺፎም እዮም ናትናኤል ኣብ ግራንድ ቱርስ 8 ግዜ ክዕወት ዝኽኣለ ተቀዳዳማ እዩ ንሱ ኣብ ቱር ዲ ፍራንስ 2 ግዜ ኣብ ጂሮ 3 ግዜ ኣብ ቮልታ ድማ 3 ግዜ ብምዕዋት ደሚቕ እዩ ብዘይካዚ ኣብ ናይ ሓደ መዓልቲ ውድድራት 9 ግዜ ዓወት ከመዝግብ ከሎ ኣብ ናይ ክላሲክ ውድድራት ድማ 7 ግዜ ዓወት ብምዝጋብ ሓደ ካብ ዕውታት ዓበይቲ ተቀዳድምቲ ሃገርና ክኸውን ኪልዩ ናትናኤል ኣብ ሰዓት እዚ ምስ ጋንታ ኮፊድስ ኣሎድ የለን ብዙሓት ዘጠራጥሮም ሰባት ከም ዘለው ይዝሕበር እንተኾነ ግን ናትናኤል ኣብ ሰዓት እዚ ምስ ጋንታ ኮፊድስ ዘየለ ኮይኑ ኣብ ዝኾነ ውድድራት እውን የለን ናትናኤል ከም ዳንኤል ንሱውን ካብ ውድድራት ተኣልዩ ዝመስል እዞም ተቀዳድምቲ ኣብ ሰዓት እዚ ኣብ ፌደሬሽን ቅድድም ብሽክሌታ ብዓቅሞም ኣብ ምብርካትን ንውልዶ ማለት ኣማተር ተቀዳድምቲ ኣብ ምትብባዕን ይርከቡ ካብቶም ንምክሓሎም ተቀዳድምትና ካብ ውድድራት ጠፊኦም ተባሂሎም ክዝረበሎም ጸንሑ እዞም ክልተ ተቀዳድምቲ ኮይኖም ኣብ ሰዓት እዚ ግን ኣብ ምምልማል ተቀዳድምቲ እምበር ኣብ ውድድራት ምስልሳል ብዙሕ ዘይንሪኦም ተቀዳድምቲ እዮም
ቀፂልና ንሪኦ መርሃዊ ቅዱስ ኮይኑ ኣብ ሰዓት እዚ ኣብ ጽቡቕ ቁመና ዝርከብ ካብ ውድድር ናብ ውድድር ኣብ ሓፂር ግዜ ምውድዳር ዘይከብዶን ተወዳዲሩ ድማ ጽቡቕ ውፅኢት ምምዝጋብ ዘይሕረሞን ኮይኑ ዘሎ እዩ። ኣብ ሰዓት እዚ ምስ ኣሜሪካዊት ጋንታ EF Education Easy Post ሓቢሩ ዝወዳደር ዘሎ ዝተቀዳዳማይ ናይ ፕሮፌሽናል ጉዕዝኡ ማዕረ ምስ ናትናኤል ብርሃነ ከም ዝፈለመ ገጻት ፕሮ ሳይክሊን ስታተስ ይሕብር። መርሃዊ ኣብ 2013 ናብ ጋንታ ብሬታንስኪ ኢንቫይሮንመንት ዝተጸንበረ ኮይኑ ኣብዛ ጋንታ ሓደ ዓመት ድሕሪ ምጽናሕ ኣብ 2014 ናብዛ ማግኔት ኤርትራውያን ተቀዳድምቲ ዝኾነት ክለብ MTN ኩቤካ ተጸንበረ። ምዛ ጋንታ 2 ዓመት ድሕሪ ምጽናሕ ድማ ኣብ 2016 ናብ ዳይሜንሽን ዳታ ተሰጋጊሩ 3 ዓመት ጸኒሑ ድማ ናብ ኣስታና ተጸንበረ። ምዛ ጋንታ ክሳብ 2021 ብምጽናሕ ድማ ዝሓለፈ ዓመት ናብዛ ሕጂ ዝወዳደረላ ዘሎ EF Education Easy Post ዝተጸንበረ። መርሃዊ እቲ ሓደ ካብቶም ዝዓበዩ ተቀዳድምቲ ሃገርና ተባሂሉ ክሳብ ሕጂ ኣብ ቁመና ዝርከብ ዘሎ ተቀዳዳማይ እዩ። መርሃዊ 8 ናይ ግራንድ ቱርስ ዓወት ዝሓፈሰ ክኸውን እንከሎ ኣብ ቱር ዲ ፍራንስ 1 ግዜ፣ ኣብ ጂሮ 2 ግዜ፣ ኣብ ቮልታ ስጳኛ ድማ 5 ግዜ ዓወት ዘንጸባረቐ ዝደመቐ ተቀዳዳማይ እዩ። እዚ ተቀዳዳማይ ክሳብ ሕጂ እውን ብቕዓቱ ከይጎደለ ዓወቱ ብዝለዓለ ዝቕጽል ዘሎ ብምዃኑ ሓደ ካብቶም ካብ መሳቱ ተቀዳድምቲ ጸብለል ዝበለ ኮይኑ ይርከብ ኣሎ። ኣማኑኤል ገብረዝጋብሔር ሓደ ካብቶም ኣብ 2016 ናብ ፕሮፌሽናል ጉዕዙ ዝፈለመ ኮይኑ ምስ ጋንታ ዳይሜንሽን ዳታ ፎር ኩቤካ ተጸንቢሩ ሓደ ዓመት ምስ ተቀዳደመ ኣብ 2016 ማለት ኣብታ ዓመት እቲኣ ናብ ዓባይ ጋንታ ዳይሜንሽን ዳታ እዩ ከመርሕ ኪሉ። ብድሕሪዚ ሓደ ዓመት ድሕሪ ምጽናሕ ድማ ደጊሙ ናብታ ፈላሚት ጋንቱ ማለት ዳይሜንሽን ዳታ ፎር ኩቤካ ክሰጋገር እንከሎ ድሕሪ ናይ ኣዋርሕ ጻንሒት ሕጂ እውን ናብ ዓባይ ጋንታ ዳይሜንሽን ዳታ ተመሊሱ። ክሳብ 2020 መጀመርያ ድማ ምዛ ጋንታ ብምዃን ዝተፈላለዩ ውድድራት ከሰላስል ክኢሉ እዩ። ኣብ 2020 ናብ NTT ፕሮ ሳይክሊን ብምጽንባር ኣብዛ ጋንታ ሓደ ዓመት ጸኒሑ ድማ ናብዛ ሕጂ ዝወዳደረላ ዘሎ ክለብ ትሬክ ሴጋፍሬዶ ክጽንበር ዝኻለ። እዚ ተቀዳዳማይ ብሓፈሻ 5 ናይ ግራንድ ቱርስ ዓወት ከመዝግብ እንከሎ ወላዳ ኣብቲ ብቐዳምነት ዝጥቀስ ቱር ዲ ፍራንስ ኣይተዓወት፣ ኣብ ጂሮ 2 ግዜ፣ ኣብ ቮልታ ስጳኛ ድማ 3 ግዜ ተዓዊት እዩ። ኣብቲ ኣብ ሓደ መዓልቲ ዝካየድ ውድድራት ድማ 3 ግዜ ዓወት እንከሎ ኣብ ናይ ክላሲክ ድማ ኣብ 2 ግዜ ዓወት ኣመዝጊቡ። ኣማኑኤል እውን ሓደ ካብቶም ድሒሮም ናይ ፕሮፌሽናል ጉዕዞኦም ዝፈለመን ገና ኣብ ጽቡቕ ቁመና ዝርከቡን ብሕጂ እውን ዝሓለፈ ተመክሮታት ብዓወታት ዝድብሰሉ እዋን ተባሂሉ ትጽቢት ዝግበረሉ ተቀዳዳማይ እዩ። ቢንያም ግርማይ ኣብ ሰዓት እዚ ሓደ ካብቶም ንሃገሮም ኣብቲ ዝለዓለ መድረኻት ብዓወት ዝጸውዑ ዘለውን ቆላሕታ ዝተፈላለዩ ማዕከናት ዜና ዝረኸበን ንዝበዝሐ ክብረ ወሰናት ኣብ መሓዝን ምስባርን ዝርከብ ተቀዳዳማይ ኮይኑ ቢንያም ናይ ፕሮፌሽናል ጉዕዙ ኣብ 2020 ምስ ጋንታ ዴል ኮፈሊሙ ከብቂዑ እንሆ ኣብ ሓፂር ግዜ ብዘርኣዮ ዘደንቕ ብቕዓት ዓባይ ጋንታ ኢንተርማርች ዝሓለፈ ዓመት ናብ ሕቑፋ ክትጽንብሮ ዝኻለት። ቢንያም ኣብ ሰዓት እዚ ሓደ ናይ ግራንድ ቱር ዓወት ጥራዩ ሒዙ ዝርከብ ዘሎ ኣብ ጂሮ ዝረኸበ ዓወት ኮይና ዝዓወት እዚኣ ድማ እታ ዝዓበየት ዓወት ናይ ሎም ዓመት ኮይና ትርከባላ። ብዘይካዚ ኣብ ሓንቲ ናይ ክላሲክ ውድድር ክዕወት እንከሎ ኣብ 9 ናይ ሓደ መዓልቲ ውድድራት ድማ ዓወት ተጓናጺፉ ይርከብ። نهم زرعي حد خابتهم ولدو تقدم تخوينو BUCI نزوهاب ناي مسلطن ماخل نمكتتال مسغانتا كوبيكا خوينو اب استفلالي يستسرعو ودرات بلص وصيت زمزغب زلو خوينو اب زحلف قرب معلتات اب تور دي اؤس تواداديرو زمزغبو بلص وصيت هياو مسكر بقعتو خوين يركب نهم اب مسلطن ماخل UCI زخونت غانتا كوبيكا بمخاني وددرو زسلاسل زلو اب ساعت زي زا غانتا سلسته ኤርትራውያን ተቀዳደምቲ ጠርኒፋት ርከባላ ንሳቶም ድማ ከምዚ ክገልጾ ዝጸናሕኩ نهم زرعي مس نهم دما اب تور دي اؤس كوادر زغني افريم غبري هوت كمون غبري هوت يوحنس يوم
ናትናኤል ተስፋጽዮን ሓደ ካብቶም ዝናእሱ ተቀዳደምቲ ካብ ምስ ፕሮፌሽናል ተቀዳደምቲ ተጠርኒፎም ውድድራት ብምክያድ ዓበይቲ ዓወታት ዘመዝግብ ዘሎ ኮይኑ ናይ ፕሮፌሽናል ዘመኑ ኣብ 2019 ዝፈለመ እዩ ምስ ጋንታ ዳይሜንሽን ዳታ ድሕሪ ምጅማሩ ኣብ ሓጺር ግዜ ማለት ድሕሪ 1 ዓመት ናብ ኤንቲቲ ኮንቲነንታል ሳይክሊንግ ቲም ድሕሪ ምጽምባር ኣብዛ ጋንታ እውን ን1 ዓመት ጸኒሕዩ ዝሓለፈ ዓመት ናብዛ ሕጂ ዝቀዳደመላ ዘሎ ድሮን ሆፐር ክሰጋገር ዝኻለ ናትናኤል ናብ ትሬክ ሴጋፍሬዶ ክጽምበር ዝተባህለ ዜና ሓሶት ዘይኮነ ክሳብ ሕጂ ኣይተወደአን እምበር እዛ ጋንታ ንምውናኑ ብዙሕ ስምምዓት ወጢና ከም ዘላዩ ክግለጽ ቀኒ ዘሎ መጻኢ ናትናኤል ግን ክሳብ ሕጂ እኳ እንተዘይተነጸረ ናትናኤል ናብ ወርልድ ቱር ጋንታ ክጽምበር ከም ዘይጸልእ ፍሉጥ እኳ እንተኾነ ምስ ድሮን ሆፐር እውን ጽቡቕ ከም ዘሎ ገሊጹ ነይሩ እዩ ናትናኤል ክልተ ናይ ግራንድ ቱርስ ዓወታት ዘለዎ ኮይኑ ክልቲአን ኣብ ቮልታ ስጳኛ ዘመዝገበን ውጽኢት ምዃነን ክፍለጥ እንከሎ ኣብቲ ንሓደ መዓልቲ ኣብ ዘሰላሰለ ውድድር ድማ 5 ዓወታት ተጓናጺፉ ይርከብ ኣሎ ሄኖክ ሙሉ ብርሃን እውን ሓደ ካብቶም ምስ ቢንያምን ናትናኤልን ኣብ ሃገራዊት ጋንታ ተጠርኒፉ ኣብ ዝተፈላለዩ ውድድራት ዓወት ከምጻላ ዝኻለ ተቀዳዳማይ ኮይኑ ኣሰሮም ብምስዓብ ምስ ጋንታ ባርዲያን ፋይዛን ዝጻወት ዘሎ ተቀዳዳማይ እዩ ናይ ፕሮፌሽናል ጉዕዝኡ ኣብ 2020 ምስ ጋንታ ኤንቲቲ ኮንቲነንታል ሳይክሊንግ ቲም ዝፈለመ ኮይኑ ድሕሪ 1 ዓመት ጻኒሒት ናብ ኩቤካ ድሕሪ ምስግጋሩ ኣይጸንሐን ኣብ 2022 መጀመርያ ኣዋርሕ ኣብ ባይኬ ድሕሪ ምጽናሒ ድማ ኣብ ወርሒ 4 ናብዛ ዓባይ ጋንታ ባርዲያኒ ፋይዛኒ ክሰጋገር ዝኻለ ሄኖክ ኣብቲ ናይ ሓደ መዓልቲ ኣብ ዝግበር ውድድራት ሓንሳብ ዓወት ብምምዝጋብ ብትስፉ ብቕዓት ዝግዝግዝ ዘሎ ተቀዳዳማይ እዩ متكل يوب حدا خابتهم زحيلو ناي وشت عاد تقادم تخوينو دحر مصنح اب ساعت زي ولادا بوزح زتقس عبيت ودرات كسلاسل ايخال مسغانتا ترينغانو بمخانا بستسرعل ودرات صبغ وصيت بمزغاب زقصل زلو بحافشا كابزن كنطقسن صنحنا غانتاتات MTN كوبيكا دايمنشن داتا فور كوبيكا دايمنشن داتا كوفيدس زامسلا لعلي كلتي ايرتراويان زتتصمبر وان غانتاتات كوينن علوا زخبركم تخطاتلتنا نايلوم تحستونا ابزي فصم ابزي مص بخال تحستي رخبنا كساب شعو سسناي نعخم سينما سمري كابيزي رابيزي حينا للنور فلتت حبوس دستا صحاب سني تروفتا نفسد النهار سينما سمري عب سينما سمري Film